መስትያት ቤትና። 13 ለካቲት 2025 ኣብ ከተማ ኑርንበርግ ጀርመን ካብ ዝርከብ ስቱድዮ መስትያት ቤትና ዕዙዝ ሰላምታና ተቐበሉ። ክቡራት ተኸታተልትና፣ ብቐዳምነት ነቶም ገለ ኣብ ሆላንድ ኣብ ማእሰርቲ ዝጸንሑ መንእሰያት ብርጌድ ንሓመዱ እንቋዕ መዋጽኦ ፈጠረልኩም እናበልና፣ ናብቲ ንሎሚ ዘዳለናዮ ኣብ ጀርመን ከተማ ሙኒክ ኣጋጢሙ ዘሎ ተረኽቦ ክንሰግር ኢና። ምሳና ጽንሑ። ሎሚ ቅድሚ ቀትሪ ኣብ ከተማ ሙኒክ ጀርመን ሓንቲ መኪና ናብ እኩብ ህዝቢ ብናህሪ ብምእታዋ ኣስታት 20 ዝኾኑ ቆልዑ ዝርከብዎም ብኸቢድን ብፈኲስን ቆሲሎም ኣለዉ። ፖሊስ ከተማ ሙኒክ ከም ዝሓበርዎ፣ እቲ ዘጋጠመ ብወዝቢ ዘጋጠመ ሓደጋ ኣይመስልን። ከንቲባ እታ ከተማ ዲተር ራይተር በዚ ዘጋጠመ ዓሚቕ ሓዘን ይስምዓኒ ኣሎ ኢሉ። ቁጽሪ ናይቶም በዚ ፍጻመ ቆሲሎም ዘለዉ ሰባት ብልክዕ ክፍለጥ ኣይተኻእለን። ምኽንያቱ ብዙሓት ነብሶም ንምድሓን ተሃሪሞም እንከለዉ ኣብቲ ከባቢ ኣብ ዝርከቡ ህንጻታት ክዕቀቡ እልይ ስለ ዝበሉ ገና እቲ ቁጽሪ ጸኒሑ እዩ ክግለጽ። እቶም ዘይሓሰብዎ ረኺቦም ዘለዉ ግዳያት ንሰላማዊ ሰልፊ ዝተኣከቡ ሰራሕተኛታት እዮም ነይሮም። ፈርዲ ዝተባህለ ንሰራሕተኛታት ዝጣበቕ ማሕበር ንወሰኽ ደሞዝን ናይ ዕረፍቲ መዓልትታትን ብዝምልከት ሰራሕተኛታት ሰልፊ ከካይዱ ጻውዒት ምስ ገበረ እዮም ከኣ እቶም ሰራሕተኛታት ኣብ ማእከል ከተማ ሙኒክ ሰልፊ ዘካይዱ ነይሮም። ኣብቲ ሰልፊ ገለ ሰራሕተኛታት ብዓረብያ ከይተረፈ ህጻናት ደቆም ሒዞም ተረኺቦም ነይሮም። ከምዚ ዝዓይነቱ ናይ ሰራሕተኛታት ኣድማ ኣብ ጀርመን ኣብ ከከተምኡ ብተደጋጋሚ ዝካየድ ንቡርን ሰላማውን እዩ። ሎሚ ቅድሚ ቀትሪ ኣብ ከተማ ሙኒክ ጀርመን ኣብ ልዕሊ ሰራሕተኛታት ኣካየድቲ ሰልፊ ዘጋጠመ ሓደጋ ወይ መጥቃዕቲ ግን ፍልይ ዝበለ ክኸውን ኣኽኢልዎ ኣሎ። ናይ ፖሊስ ወሃቢ ቃል ኣብዚ እዋን ኣባላትና ነቲ ከባቢ ውሑስ ገይሮም ኣለዉ፣ እቲ ፈጻሚ መጥቃዕቲ እውን ኣብ ትሕቲ ቁጽጽር ኣትዩ ኣሎ፣ ስለዚ ንህዝቢ ኣብ ስግኣት ከውድቕ ዘኽእል ኩነታት የለን ኢሉ። ፖሊስ ጀርመን ነቲ ከባቢ ብሄሊኮፕተር፣ ወሃብቲ ህጹጽ ረድኤት ዝህባ መካይን፣ መጥፋእቲ ሓውን ኣባላት ፖሊስን ብምስላፍ ኣብ ሓጺር እዋን ሰላም እቲ ከባቢ ኣብ ምምላስ ይሰርሑ ኣለዉ። ናይ ዓይኒ መሰኻኽር ከም ዝበልዎ ክልተ ደቂ ተባዕትዮ እዮም ነይሮም። ሓደ ካብኣቶም ብናይ ፖሊስ ጥይት ከም ዝተሃርመ ማዕከናት ዜና ይጽብጽባ። ክቡራት ተኸታተልትና፣ ኣብ ስቱድዮ እንከለና ዝረኸብናዮ ሓድሽ ሓበሬታ ከም ዘረጋግጾ፣ ቁጽሪ ዝቖሰሉ ካብ 20 ናብ 28 ክብ ኢሉ ኣሎ። እቲ ነዚ መጥቃዕቲ እዚ ዝፈጸመ ውልቀ ሰብ ከኣ ሓደ ወዲ 24 ዓመት ኣፍጋኒስታናዊ ሓታቲ ዑቕባ እዩ። ናይ ባየር ሚኒስተር ፕረዚደንት ማርኩስ ዞደር ንጋዜጠኛታት ኣብ ዝሃቦ መግለጺ፣ እዚ ጉዳይ ንፈለማ እዋን ዘጋጥም ዘሎ ኣይኮነን፣ መን ይፈልጥ ንመጻኢ እውን እንታይ ከጋጥም ከም ዝኽእል ኢሉ። ሚኒስተር ውሽጣዊ ጉዳያት ባየር ዮኣኺም ሄርማን፣ እዚ ወዲ 24 ዓመት ኣፍጋኒስታናዊ ቅድሚ ሕጂ እውን ስሙ ብፖሊስ ዝፍለጥ ዝነበረ ገበነኛ ከም ዝነበረ ሓቢሩ። እዚ ሓታቲ ዑቕባ ዘይተፈቕደሉ መደንዘዚ ሒዙ ብምርካብን ኣብ ዝተፈላለዩ ድኳናት ኣትዩ ስርቂ ብምፍጻምን ተኸሲሱ ነይሩ። እቲ ንሱ ሎሚ ኣብ ከተማ ሙኒክ ዝፈጸሞ መጥቃዕቲ ምስቲ ኣብታ ከተማ ካብ ጽባሕ 14 ክሳብ 16 ለካቲት 2025 ክካየድ ተመዲቡ ዘሎ ናይ ጸጥታ ኮንፈረንስ ምትእስሳር ኣለዎን የብሉን ግን ገና ዝተፈልጠ የለን። ኣብ ናይ ጸጥታ ኮንፈረንስ ጀርመን ከም መራሒ ጀርመንን ካልኦት ካብ ዝተፈላለያ ሃገራት ዝመጹ ልኡኻትን ወከልትን ክሳተፉ ትጽቢት ይግበር። ሓፈሻዊ ምርጫ ጀርመን ኣብ ዝቕጽል ሰሙን ክካየድ መደብ ተታሒዙሉ ኣሎ። እዚ ከምዚ ዝኣመሰለ ብስደተኛታት ዝካየድ ኣሰቃቒ መጥቃዕትታት ከኣ ነቶም ናይ የማን ፖለቲከኛታት ዝያዳ መዛረቢ ኣጀንዳ ዝፈጥርን ንኽምረጹ ዕድል ዝኸፍትን ብምዃኑ ኣመና ኣሻቓሊ ይገብሮ። ኣብ ጀርመን ከምዚ ዝኣመሰለ መጥቃዕትታትን ገበናትን እናበዝሐ ይመጽእ ስለ ዘሎ፣ ህዝቢ እውን ከይፈተወ ነቶም ኣንጻር ስደተኛታት ዝኾኑ ፖለቲካውያን ሰልፍታት ንኽመርጽ ይቕሰብ ኣሎ። ካብ ሶርያ፣ ኣፍጋኒስታን፣ ዒራቕን ካልኦት ከባቢታት ማእከላይ ምብራቕን ዝመጹ ስደተኛታት ኣብ ጀርመን ካብ ቅድሚ 10 ዓመታት ኣቢሎም ብብዝሒ ስለ ዝኣተዉ፣ እቲ ቁጽሪ ኣሻቓሊ ካብ ዝኸውን ጸኒሑ እዩ። ናይ ባየር ሚኒስተር ፕረዚደንት ማርኩስ ዞደር ሎሚ ካብ ከተማ ሙኒክ ከምዚ ኢልና ካብ መጥቃዕቲ ናብ መጥቃዕቲ እናተሰጋገርና ክንነብር ኣይንኽእልን ኢና ክብል ተሪር መግለጺ ሂቡ። ከም ዝዝከር ቅድሚ ገለ ክልተ ኣዋርሕ ኣቢሉ እውን ኣብ ከተማ ማግደቡርግ ጀርመን ሓደ ስዑዳዊ ሓኪም ኣብ ናይ ልደት ዕዳጋ መኪና ብናህሪ ናብ እኩብ ህዝቢ ብምዝዋር ንሓያሎ ቀቲሉ፣ ንብዙሓት እውን ኣቑሲሉ ነይሩ። ብዘይካዚ መዓልታዊ ብኻራን ካልእን ኣብ ልዕሊ ሰላማውያን ሰባት፣ ደቂ ኣንስትዮን ኣባላት ፖሊስን ዝፍጸሙን ዝፍተኑን መጥቃዕትታት ብዙሓት እዮም። ከምቲ ዝበልናዮ፣ በዚ ዝተማረሩ ህዝቢ ጀርመን ከይፈተዉ ኣብ ልዕሊ ስደተኛታት ስክፍታታት ከሕድሩ ጀሚሮም ኣለዉ። እቶም ቅድሚ ኩሉ ጀርመን ዝብሉ ሓይልታት ከኣ እናሰሰኑ ይመጹ ኣለዉ። ናይ ሰልፊ AfD መራሒት ኣሊሰ ቫይደል ኣብ እዋን ምርጫ፣ ኣነ ናብ ስልጣን እንተመጽየ ብቐዳምነት ዝዓሞ ስራሕ ዶባት ጀርመን ምዕጻው እዩ ትብል። ብዘይካዚ ስደተኛታት ብኣዝዩ ብዙሕ ቁጽሪ ናብ ዝመጽዋ ሃገር ክምለሱ ወይ ክጥረዙ ከም ዝኾኑ ተጠንቅቕ። እተን ዜጋታተን ምቕባል ዝኣበያ ሃገራት እንተኾነ እውን ጸቕጢ ክግበረለን ከም ዝኾነ ትሕብር። ኣብዚ እዋን ኣብ ጀርመን ከቢድ ዝኾነ ፖለቲካዊ ወጥሪ ሰፊኑ ይርከብ። ናይ ጸጋም ፖለቲከኛታት ምስዚ ጸረ ስደተኛታት ዝኾነ ናይ የማን ሰልፊ ሓቢርና ልፍንታዊ መንግስቲ ክንምስርት ኣይንኽእልን ወይ ኣይንደልን ክብሉ እንከለዉ፣ እቲ ናይ የማን ሰልፊ ከኣ ብዝከኣሎ ዋላ እውን ብሓገዝ ናይ ደገ ሓይሊ ናብ ስልጣን ክመጽእ ይመጣጠር። ሰልፊ AfD ናብ ስልጣን ንኽመጽእ እቲ ቀንዲ ደጋፍን የማናይ ኢድን ትራምፕ ዝኾነ ናይ ኤክስን ቴስላን ወናኒ ዝኾነ ናይ ገንዘብ በዓል ጸጋ ኤሎን መስክ ብዙሕ ጻዕርታት የካይድ ኣሎ። ኣብ እዋን ጎስጓስ ምርጫ ጀርመን ካብ ኣሜሪካ ብቪድዮ ከይተረፈ እናኣተወ እውን ይቃለስ ኣሎ። ኣብ ሓደ እዋን ንጀርመን ካብ ኣትያቶ ዘላ ዓዘቕቲ ከድሕና ዝኽእል ሰልፊ፣ ሰልፊ AfD ጥራሕ እዩ ክብል እውን ተዛሪቡ ነይሩ። ንሱ ብዘይካ ኣብ ጀርመን ኣብ ከም በዓል ዓባይ ብሪጣንያ ከይተረፈ ኢዱ የእቱ ኣሎ። ከተማ ሙኒክ ኣብ ጀርመን ድሕሪ በርሊንን ሃምቡርግን ብዕቤታ ኣብ ሳልሳይ ደረጃ ትስራዕ ሓያል ቁጠባ እትውንን ናይ ዞባ ባየር ርእሰ ከተማ ዝኾነት ወሳኒት ከተማ እያ። እዛ ከተማ ብዘለዋ ናይ ስራሕ ዕድላት ሰላምን ጻዕርን እያ ትልለ። ሎሚ ግን ኣብ ማእከላ ሓደ መጥቃዕቲ ተፈጺሙ ኣሎ። እዚ ናይ ሎሚ ፍጻሜ ከምቲ ክንገልጾ ዝጸናሕና ኣብ ምርጫ ጀርመን ዓቢ ጽልዋ ክህልዎ እዩ። እዚ ናይ ሎሚ ዘመን ምርጫ ኣዝዩ ወሳኒ ክኸውን ስለ ዝኽእል፣ በዛ ኣጋጣሚ ናይ ጀርመን ዜግነት ዝሓዝኩም ተኸታተልትና ተገዲስኩም ንዓና ይውክሉና እዮም ወይ ድማ የዋጽኡና እዮም ትብልዎም ሰልፍታት ክትመርጹ ንምሕጸነኩም። ክቡራት ተኸታተልቲ መስትያት ቤትና፣ ክሳብ ሕጂ ክትከታተልዎ ዝጸናሕኩም ናይ ሎሚ ምድላውና እዩ ነይሩ። ጽባሕ ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ግን ሰላም ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።